አገልግሎት የሚሰጥ ከሆነ ኢትዮጵያ በሂደት ፊቷን ወደ ታጁራ ልታዞር የምትችል በመሆኑ ትኩረታችንን ሳውዲ አረቢያ ላይ አናደርግ። One of the problems along the development issues in the Horn of Africa, particularly when it involves Ethiopia, is the Egyptian involvement, particularly their policies towards Ethiopia is very daunting. So even now, when Ethiopia attempts to regain access along the Red Sea, they are trying just to interfere just by making alliance with some of the coastal countries along the Horn of Africa. So how could this be dealt with, in your opinion? And they're doing it. እንታይም ዝብሉ ሓደ ካብቲ ንዓና ዓብይ ፀገም ዝኾነና ወይ እውን ከቢድ ብድሆ ዝኾነና ነገር እንተሎ ጉዳይ ናይ ግብፂ እዮም ዝብሉ። ግብፂ ድማ ኣብዚ እዋን እዚ ዳርጋ ኣመናይ ተረዲዎም ዘሎ ኣመናይ ድማ ተሰሚዕዎም ዘሎ ከመይ ጌራ ግብፂ ከቢባቶም ከም ዘላ ስለምንታይ ከምኡ ክትከቦም ኪላ ድማ ናይ ነፍሶም ድኽመትን ውድቀትን ምዃኑ ይርድኦም ስለ ዘሎ ነቲ ፕራይም ሚኒስተርን ነቲ ፖለቲካዊ ሰርክል ናቶምን ክሓሚዩን ክፀርፉን ስለ ዘይክእሉ እንታይ ክገብሩ ይመርፁ ኣለዉ ናይ ግብፂ ናይ ሸብዳዕዳዕኩም ድማ ኣብ ከባቢና ዘሎ ፎሬን ሚኒስተር ናቶም ከቦቅ ወፅዩ ኣብ ሚድያ ኣብ ከባቢና ዘሎ ሃገራት ሰናይ ጉርብትና ክንሃንስ ኮይና መጋበርያ ናይ ካልኣት ክኾነ የብለንን ናተን ስትራቴጂክ ኣውቶኖሚ ክህልወን ኣሎ ምስ ተፃባእቲ ሓይልታት ክሓብራ የብለንን ዝብል ዘረባ ኣብቲ ናይ ዲፕሎማት ዝሃቦ ኣብደይ ሰሚዕና ኢና። እዚ ድማ ሕጂ ከም ትሪእዎ ዘለኹም ግብፂ ትገብሮ ዘላ ይብሉ ቁርብ ርእሶም ሰርሕ ነይሩ እንተዝኸውን እዘን ሃገራት እዚኣተን ቅድሚ ሕጂ ዘይገበሮ ኣብ 30 ዓመት ዘይገበሮ ስለምንታይ ምስ ግብፂ ከም ይገብራ ኣለዋ ዝብል ሕቶይ ኣብ ርእስኻ ክመፅእ ነይርዎ። ርእስኻ ትኽክል ሰርሕተ ነይሩ what am I doing ኣነ እንታይ ይገብር ኣለኹ ጅቡቲ ናይ $1 ቢልዮን ምሳይ ዲል ዘለዋ ንዓይ ገዲፋ ናብ ግብፂ ዝሰዳ ዘሎ እንታይ እዩ ኢልካ ክትሓስብ ዝግባእካ ንስኻ ኢኻ ዘይሓስብ ርእሲ ዘለካ ንስኻ ኢኻ ፖለቲካ ናትካ ፍሹል ዝኾነ ዲፕሎማሲ ናትካ ፍሹል ዝኾነ ንስኻ ኢኻ እምበር ንስኻ ቢልዮናት ይኸፍለ ኣለኹ ዓብ ለቨሬጅ ኣለኒ ፀብለልትነት ኣለኒ ኢልካ ትምክሓሉ ወደብ ዝበካ ዘሎ ሃገር ከመይ ገይሩ ንዓኻ ገዲፉ ዝኾነ ይኹን ቁጠባዊ ሽርክነት ዘይብሉ ካብ ግብፂ ብቀይ ባሕሪ ይኹን ብደቡባዊ ቀይ ባሕሪ ብሜዲተራንያን ሲ መዓት ወደባት ዘለዋ እያ ናይ ወደብ ኣገልግሎት ኣይኮነን ካብ ጅቡቲ ትደሊ ስለዚ ንስኻ 95% ንግዲ ናተይ ቡየ ዝወፅእ እናበልካ ንዓኻ ገዲፋ ናብቲ ቀንዲ ፀላኢኻ ክትከይድ ካላ you need to think about that ክሳዕ ክንደይ ፍሹል ዲፕሎማሲ ከም ዘለካ ክሳዕ ክንደይ ውዱቕ ዝኾነ ፖለቲካ ትኽተል ከም ዘለኻ እዩ መርኣያ ናቱ። ስለዚ ሶማልያ ዝገብሮ ዘሎ ጅቡቲ ዝገብሮ ዘሎ ኤርትራ ትገብሮ ዘላ ሱዳን ዝገብሮ ዘሎ it is not because they love Sudan ንግብፂ ስለ ዝፈትዎ ወይ ዝፀልኡ ኣይኮነን ታይዳ ብመሰረቱ ንስኻ ትእመን ሃገር ስለ ዘይኮንካ ሓደጋ ድማ ክትፈጥር ስለትኽእል ንሓደጋ ንምክልኻል ቀዳምነት ሃገራዊ ድሕነት ስለ ዝኾነ ነፍሲ ወከፍ ሃገር ነፍሲ ወከፍ ፖለቲካ ናይ ሃገር ቀዳማይ ጎል ናቱ ሃገራዊ ድሕነት እዩ። ድሕነት ማለት تصدف تلاها قدامي بزعبة دحنات كي هتحس سلزي شجر كمتساكا خلو كل نجار قطبا معبالي قال ملك على درجة يدحز قدامي يزخون هجراود دحنتي هجراود دحنت من ناشنال سكيورتي دما حدقتها تاي تقبر لونيخا ندحنات كا عقد اسست بحاله من زخون يكون حيليخا تسلف زيد ما توصيت نسخه ولا حنت تقبر لما يدخلنيخا دي قادو ولا الكتريك دو بلا بلا تبلو زلغا ناتكا الكتريك نهجراود دحنت حساين برتقامي يكون سلزي እዝን ሪዮ ዘለና ድማ ባዕላቶም ዝብልዎ ዘሎ እዩ you created your own problem ፀገማት ባዕልካ ትፈጥር ድሕሪ ድማ ስለምንታይ ከምኡ ገይሮም ንትብል ስምዕዎም እዚኦም ሕጂ ሓድሽ ካምፔይን በቲ መንእሰያት ገይሮም ነቲ ብሬን ዎሽ ዝገብርዎ ዘሎ ጎረባብቲ ድማ ነዚ ተሰሚዖም ኩሉ ግዜ አንፃርኩም ክኸዱ እዮም people and not a single coastline. Ethiopia, 130 million people, but not a single port. Our growth blocked before it even begins. That's the problem we face. History closed the door. We once touched the Red Sea. Politics took it away. Ethiopia still pays the price. Every import, every export must pass through another country. Ethiopia moves, but slowly. Economic change. Landlocked means حفشا كم تريو زلهم أفضل جبهري مسأنهم بستفل عليه من قدي بارتفيشال انتليجنس ببناتهم سيلبريتي بناتهم بوليتيكانياتات دارجا كله زكالهم ولدات ويدات حزب مجزأبي وتحبريتام تي قصقاس نمبر أبي أحمد كنزنا بحري بليونس ناي ببر إنفستيجروا لهم زلوا بعلاتهم إثيوبيان زاربوي كومي لهم بروباغندا بقى قسم ما ميداليو سبب ما انتهيز بالزلوا أنت سباي زبل عند ستة كاب جزانا وتينا كنملا زي كألنا زي نفلط بحري كم سألكم يلكاي تربشنا تجنزب التوسيد كا أتين بحري الكا توت كتبل تتفضل لها جنزب نوعنا تزب خاد الساقة زلوا
ሓደ ሰላም ርግኣት ንኽረክብ ግበሮ ካልኣይ ድማ ዝብላዕን ስተን ካልእን ግበረሉ በዚ መንገዲ እዚ ዝመፀ ብብዝሒ ኢና ንሰምዕ ዘለና ስለዚ እቲ ካምፔይንስ ነተን ሃገራት ከምዚ ዓይነት ካምፔይንስ 130 ሚልዮን ኣፍ ደገ ባሕሪ ዘይብሉ ተጨቢጡ ተኣሲሩ ዝነብር ዘሎ ክትብል ከለካ ጅቡቲ እንታይ ይስምዓ ኤርትራ እንታይ ይስምዓ ሶማልያ እንታይ ይስምዓ ሱዳን እንታይ ይስምዓ ስለዚ ኩለንተን ሃገራት ኣብ ከባቢኻ ዘለዋ they have to recalibrate ናተን ስትራቴጂ ናተን ሽርክነት ናተን ናይ ነዊሕ ኣጠማምታ ናይ ሕጂ ዘይኮነ ናይ ነዊሕ ኣጠማምታ ብኸመይ እዚ ክመፀኒ ዝኽእል ካብዚ ሃገር እዚ ክንተተፈንጂርና ከነጥፋኣኩም ኢና እንተሓይልና ከነጥፋኣኩም ኢና ብግልፂ ዝዛረብ ዘሎ ኣብ ዘይባሕሩ ሰራዊት ናቱ ኣብ ባሕሪ እትዩ መራኽብ ናይ ኩናት ሒዙ ከንቀሳቀስ ከሎ መንግስቲ ዝኣክል ኣብ ሃገራዊ ቴሌቭዥን ባፃ ኣብ ባክግራውንድ ገይሮም ዝዛረቡ እዮም ዓሰብ ኣብ ባክግራውንድ ገይሮም ዝዛረቡ ኢና ንርኢ ዘለና ስለዚ እንታይ ስከኢሉ ሓደ ሶማልያዊ ሓንቲ ብዙሓት ሶማልያውያን ዝገልፅዋ ዘለዉ እያ ክትገርመኩም ብብዙሕ መንገዲ እውን ከነስተውዕለሉ ዘለና ኢና እንታይ ስከኢሎም ኣብይ ኣሕመድ ውይ ዘብሎ ዘሎ ሕጂ ድማ ተገምጢሉ ላዕልን ታሕትን ዘብሎ ዘሎ ኤርትራ ሓያል ስለ ዝኾነ ጥራይ ወታደራዊ ሓይሊ ስለ ዘለዋ ናብ ኤርትራ ከይዱ ድማ ብሰላሙ ክመለስ ከም ዘይክእል ኩርሱ ክዕቅብ ከም ዘይክእል ስለ ዝፈልጥ እዩ እዚ ናብ ኤርትራ አንቂድዎ ዘሎ ኩነታት ይብሉ እዚ ናብ ኤርትራ ፈኒዎ ዘሎ ፕሮፓጋንዳ ናይ ኩናት ሸውሃትን ናብ ጅቡቲ ወይ ሶማልያ እንተዝኾነ ነይሩ ተወዲአ ነይረን ዘን ሃገራት እዚኣተን ስለምንታይ ንኢትዮጵያ ክምክታ ኣይክላን ዋላ ሕጂ ተዳኺሙ ከሎ ክምክትዎ ኣይክእሉን ኤርትራ ግን ኣይኮነን ከምዚ ተመጃሊሑ ከሎ ኣብ ኖርማል ግዜ እውን ዝኽእልዎ ሃገር ኣይኮኑን ስለዚ እንታይ ብሎ ብብዝሒ ግዜ ኣብ ደገ ባሕሪ ዝበሃል ዘሎ game ንምንታይ ከም it seems lost to them that they are building a naval power with the sea access is not only unacceptable እቲ ኣብ ደገ ባሕሪ እናበሉ ዝገብርዎ ዘሎ ተፈላለየ ፀወታ ምዃኑን ኤርትራውያን ድማ ብኸመይ ዝበሽር ዝበሃል ፀረ ኤርትራ ዝነበረ ሕጂ ብዙሕ ብዛዕባ ኤርትራ ብዙሕ ፈለወርስ ዘለዎ እዩ እንታይ ዝብል ዘሎ በብዙሕ መንገዲ ኤርትራውያን ሲሪየስሊ እዮም ወሲዶሞ ንድሕሪት ተመሊስካ ምስ ኤርትራውያን ዕርቅያ ዝበሃል እውን ኣይቅበልዎን እዮም ስለዚ ኢትዮጵያ ናይ ምስሕፋሕ ሕልሚ ከም ዘለዋ ሄጀመኒክ ፓወር ከም ዝኾነን regional dominance by only owning Eritrea as a port they note it is insufficient without also controlling the Halak Islands ኣብዛ ሓለፈ ሕሉፍ ሓሊፍዎም ሓደ ናቶም ኣምባሳደር ኣብ ሆርን ሪቪው መን ዝበሃል ይመስለኩም ገለ ሓደ ዲፕሎማት ናቶም ኣምባሳደር ዲገለ እንታይ ኢሉ ፅሒፍ እስከ ዓሰብ ዘይኮነሲ ንዳህላክ ወሲዶም ሓይሊ ባሕር ናቶም ኣብኡ ክሃንፁ ከም ዝኾኑ ተዛሪቦም ኣለዉ ስለዚ እቲ ንሪኦ ዘለና ኩነታት እቲ ሸውሃት ናቶም ቀሊል ከም ዘይኮነ seems lost on their building of naval power ኣብዚ ዝተፈላለየ ነጥብታት ጠቂሱ ነይሩ ንኣብነት here are some of their phrases እቲ ዝጥቀምሉ ዘለው ንኤርትራ ፋሕፋሕ ኣቢልካ ድዩ ኣብ ኤርትራ ክገብርዎ ዝደልዩ ፖለቲካዊ ኣካይዳ supporting the Afar aspiration is not just a moral but a strategic act of genius to pray open ASAB እዚ ናይ ዓፋር ከውዝ ኢሎም ህዝቢ ዓፋር ተገለዶ ድብልዎ ዘሎ ደይ መደይልካ ንዓሰብን ዓሰብ ጥራይ ዘይኮነ ድማ ክሳብ ባፅዕ ዘሎ እቲ ደቡባዊ ቀይ ባሕሪ ንምግባት ዝጥቀመሉ ዘሎ ታክቲክ ምዃኑ to view ASAB in isolation as a just facility is to misunderstand the fundamental geometry of the power in the Red Sea. The critical unspoken axiom in this move is that ASAB is functionally incomplete without the Dahlak archipelago. ስለዚህ ዓሰብ ንበይና ብዘይ ዳህላክ ብዙሕ ነገር ከተምፃልካ ይትኽእልና እቲ ስስዐን እቲ ሕልምናቶምን ገለገለሎ ኣብዚ ደንበ ተቃውሞ ሽዩቕ ዝኾነ ዓሰብ ጥራይ እኮ ጌልካስኪ ገለ መለ ክትገብር ትኽእል ኢኻ ሓሳብን ለኽባጥን ስለ ዝኾንካ እዚኦም ዓሰብ ጥራይ ኣይኮነን ድልየቶም ኤርትራ ምልእቲ በሊዖም እውን ተመዝገን ክብሉ ዝኽእሉ ይኮኑን ምክንያቱ ተመዝገን ዝብሉ ተዝኾኑ ኣምላኽ ዘድልዮም ፀጋታት ሂቦም ኣሎ እዩ ብሓሙሽተ መንገዲ ድማ ኣፍ ደገ ባሕሪ ብሰላማዊ መንገዲ ክረኽቡ ምኻሉ ስለዚ እቲ ናይ ምስፍሕፋሕ ሕልምናቶም ብሓደ ቦታ ወይ እውን ብሓደ ነገር ጠጠው ክብል ዝኽእል ኣይኮነን መዚኣቶም ልኡላውነትካን ዓለም ለኻዊ ሕግን ጥሒስካ ኔጎሽት ክትገብር ተጀሚርካ ድማ you are in a deep trouble ማለት እዩ ስለዚ any vision of secure Ethiopian maritime future must by necessity encompass the dual reality the door to the sea is ASAB but the key to holding it open lies in the control and fortification of Dahlak ስለዚ ዓሰብን ዳህላክን ንኽልትየን ድሕሪ ሒዝካ ጥራይኻ እቲ ዝሓያለ ትገብር ማዓፆ ምናልባት ዓሰብ ክትኮነካ ትኽእል እያ መፍትሕ ግን ኣብ ዳህላክ እዩ ዘሎ ዝብል ዘረባ ኢና ንሰምዕ ዘለና ስለዚ እዞም ሰባት እዚኣቶም ዝብልዎ ዘለዉ ብተደጋጋሚ ክንሪኦ ከለና ልዑል ጥንቃቐ ዘድልዮ ኩነታት እዩ ግምጥል ኢሎም ድማ ሰላም ይብሉኻ ድማ curse that has cost both nations billions of dollars and 3 decades of lost opportunity. Because here's the painful irony. Ethiopia needs the Red Sea.
Eritrea needs Ethiopia's economy. Together, they could build the Horn's richest economic corridor. But instead, both keep choosing suspicion over prosperity. And follow one by one. እነሱ እኮ የኛን ኢንተርናል ጉዳይ የኛን ወንዞች ከኛ የተሻለ እኮ ነው የሚያውቁት ብሮ because they studied this ህይወታቸውን በሙሉ እንታይ ዝብል ኣብ ዝመስልኩም ኣርጊመንት ናቱ ግብጽ ሲ ንኢትዮጵያ ንኩነታት ናትና ካብ ነፍስና ንላዕሊ እዮም ዝፈልጥዎ oh how true ኣብዚያ I completely agree with him ምክንያቱ ኩነታት ናቶም ዝርድኦም ሰባት ተዝኾኑ ነይሮም እዚ ንሪኦ ዘለና ኣሜን እትኻል ከም ድሌትካ ዲቤት ክገብሮ ትኽእል ኢኻ ግብጽ ናብ ጅቡቲ ክትኣቱ ምኻላ ግብጽ ንጅቡቲ ወደብ ናይ ታጁራ ክትቋፀር ምኻላ ክንምንታይ ናይ ኢትዮጵያ ብኮ ኣንቢቦም ከም ዘለዉ ነዚ ግብጽ ምስ ኤርትራ ዲል ምግባራ nothing surprising ምክንያቱ ኤርትራን ኢትዮጵያን አንታጎኒስቲክ ንኣንጻር ኤርትራ ብዙሕ መንገዲ ይኸይድ ስለዘሎ ኤርትራ ምስ ደለዮ ሓይሊ ክስለፍ ንቡር እዩ ጅቡቲ ግን ኣብ ደገ ባሕሪ ኮይና እናሃበትካ ኸላ ምስ ፀላኢኻ ክስለፍ ክትገብራ ከለኻ ክንምንታይ ንስኻ ደኺምካ ከም ዘለኻ ክንምንታይ ግብጽ ድማ ኣብ ብኮኻ ተመርኩሳ ፖለቲካውን ዲፕሎማስያዊ ጭዋዳናታ ኣጸቢቓና ሓየለት ትኸይድ ከም ዘላ ነዚ ሕጂ ኣብ ዘለዎ ግዜ ድማ ከይወደቐ ከሎ ክንምንታይ ርሕቀት ክትከይድ ትደሊ ከም ዘላ ይዝርአ ስለዚ ኣብ ብዝገብሮ ዘሎ ኩነታት ዝበለፀ ፖለቲካዊ ዲፕሎማስያዊ ዕድል ፈጢሩሎም ኣሎ ንግብጽ ምስ ኣሜሪካ ጽቡቕ ዝምድና ንክትገብር ምስ ቻይና ይኹን ምስ ራሽያታት ኣብ ዝምድና ጌራ ኣብ ቀረን ኣፍሪካ ድማ ምስ ኩሎም ምስ ናይ ኒል ተፋሰስ ዘለዎ ሃገራት ምስ ኩላቶም ርክብ እናገበሩ ንኣቢ ቤላ ገይሮም ነታ ኢትዮጵያ ድማ ኣይዞሌት እናገበርዋ ንክኸዱ ኢትዮጵያውያን እንታዮም ዝብሉ እቶም ናይ ብሓቂ ነገራት ዝርድኦም ከም ኣቢ ሓደጋ የለን ኢትዮጵያ ድሕሪ ሕጂ እውን እንተኾነ ኣይኮነን ሕጂ ድሕሪ ሕጂ እውን ኣብ ደገ ባሕሪ ብፍላይ ከምቲ ንሕና ንደልዮ ዝሕሰብ እውን ኣይኮነን እዮም ዝብሉ ዘሎ ምክንያቱ ምስ ኩሎም ገርባብትና ኣዝዩ ሕማቕ ዝኾነ ምትፍናን ናይ ዓመታት ዝወስድ ናይ ዘይምትእማን መድረክ ፈጢሩ ስለ ዘሎ ካብዚ ቀፂሉ ክግበር ዝኽእል ኣዝዩ ከቢድ እዮም ዝብሉ ዘሎ ስለዚ ኩሉ እዚ ንሪኦ ዘለና ግብፂ ክሳዕ ክንዲዚ ትገብረና ዘላ ካብ ናትና ድኻም ካብ ናትና ውድቀት ንዓና ፅቡቅ ገይሮም ስለ ዘንብቡና ኩነታትና ልዕሊ ማንም ስለ ዘፅንዕዎ እዮም ዝብሉ ዘለዉ የስ ኣይ ኣግሪ ኮምፕሊትሊ ኣግሪ ብዚያ ጉዳይ እዚያ ምሳኻትኩም ካልእ ድማ ጉዳይ ባሕሪ ክዛረብ ኢሉ መፅኡ ኢሉ ሓደ ስምዕዎ ጋዜጣ ዘ ሪፖርተር ኣብ ዝሃቦ ሰፊሕ ትንታነም ቀይሕ ባሕሪ ንቁጠባታት ኤሽያ ኣፍሪቃን ኣውሮፓን ዝራኸብ ኣዝዩ ወሳኒ ናይ ባሕሪ ነጥቢ ከም ዝኾነም ንኣስታት 12 ክሳብ 15 ሚእታዊ ካብ ኩሉ ኣህጉራዊ ንግድን ኣገደስቲ ዲጂታላዊ ትሕተ ቅርፅን ከም ዓለማዊ ቁጠባዊ መንገዲ ኮይኑ የገልግል ይብል ተዛማድነት ናይዚ ባሕራውን ንግዳውን ካንሸሎም ኣብ ግዚኡ እናወሰኸ ስትራቴጂካዊ ዓለምለኻዊ ትርጉም ሙሉእ ሜዳን ቀይሕ ባሕርን ከዕቢ ምዃኑ ዘእምት እቲ ጀነራል ኣብ ቀረባዋን ብናይ ውክልና ግርጭታትን መሰረታዊ ዞባዊ ንሕንሕ ዝድርኹ ናብ ዘይምርግጋዕ ምውራዱም ንዓለምለኻዊ ቀረብ ሰንሰለታት መሰረታዊ ሓደጋ እዮም ድሕነት ከምውን ምርግጋዕ እውን ብተመሳሳሊ ከቢድ ጽልዋ ይህልዎ ይብል እዚ መተካእታ ዘይብሉ ሜዳ ወይ ድማ መስመር ቀይሕ ባሕሪ ንምሓዝ እቲ ሕጂ ዘሎ ዜሮ ድምር ዳይናሚክስ ንሓድሽ ርጉእን ዞባውን ሚዛን ንምድጋፍ ክተርፈሎ ይብል እዚ ጽሑፍ እዚ ንዓውዲ ቀይሕ ባሕሪ ዝገልጹ ወሰንቲ ረቑሒታት ዓለማዊ ትርጉሙ ዘይረጋግዕ ውፅኢት ምብስባስ መንግስታት ከምውን ህላዋዊ ድሌታት ናይታ ዝዓበይት ሃገር ቀርኒ ኣፍሪቃ ዝኾነት ኢትዮጵያን ዝምርምር ከም ዝኾነ ይገልጽ ንሓያል ዘመናዊ ዝገብር ኣድላይነት ኢትዮጵያን ነባርን ክትግምቶ ዝከኣልን ተበጻሕነት ባሕሪ ዘወሃድ ፖለቲካዊ ስፍራም እቲ ዝያዳ ተግባራዊ ዝኾነ መንገዲም ንነዊሕ እዋን ፀንሕ ምርግጋዕን ዘላቒ ዓወት መንገዲ መጻኢ ምዃኑ ይሙገት ቀይሕ ባሕሪ ይብል ጀነራል ጻድቃን ዓለማዊ ቁጠባውን ዲጂታላውን ሻምብቆ ስትራቴጂካዊ ዋጋ ቀይሕ ባሕሪ ዘይደራድር ምዃኑ ብምግላጽ ኪኖቲ ሊንክ ዓለማዊ ንግዲ ዘለዎ ተራም መተካእታ ዘይብሉም ዲጂታላዊ ካንሸሎ ምዃኑን ይሙገት ትሕተ ባሕሪ ሰፊሕ ጽቕጥቅጥ ፋይበር ኦፕቲክ ገመዳት ዝእንግድዩ ቀይሕ ባሕሪ መዓልታዊ ብትሪሊዮናት ዶላር ዝግመት ሓበሬታ ፋይናንሳውን ንግዳውን ጥፈታት በቲ መስመር እሱ ዝሓልፍ ኣብዚ ዝኾነ ይኹን ምዝንባዕ ንግዳዊ ዕንቅፋት ጥራይ ዘይኮነም ብሓንሳብ ኣብ ዓለማዊ ምትእሳር ፋይናንሳዊ ድሕነት ዝፍጸም መጥቃዕታት እውን ትርጉም ዘለዎ እዩ እዚ ጂኦግራፊ ነተን ሰለስተ ኣህጉራት ዝራኸብ ካብዚአን እተን ክልተ ኤሽያን ኣፍሪቃን ብቁልጡፍ ዝዓብያ ዘለዋ ኮይነን ልዕሊ ፍርቂ በዝሒ ህዝቢ ዓለም ዘለወን ነቲ ዞባ ኣብ ሕምብርቲ ዓለማዊ ትንበያ ሓይሊ ይቕምጦም من يزرب زلو جنرال صادقان زبحاليو جنرال صادقان بزعبا قيح بحري هذا تيسس صحيفه نيره بحالا انديو ني بحكي ابتي كنتات دما العلمانم اكسبرتيز كم زلو يو اكت زغبر كالاي ابتي غدايتي تفلالي اجنداتاتن علامان زلوين لنقنا دما نبعلو مستي
ታጉጅለ ስምረት በሃዘላ ዝኾነ ይኹን ፖለቲካዊ መናውራታት ይገጋጥም ስለ ዘሎ ብጉዳይ ናይ ምዕራብ ትግራይ ማለት እዩ ጽንኢልና ክንሪኦ ኢና ኣብዚ ጉዳይ ናይ ቀይ ባሕሪ ግን ሓደ አርቲክል ጽሒፉለይ ዝበሃላይ ስቲል ዳውት ንብሓቂ አርቲክልስ ክጽሕፉ ይኽእሉ እዮም ኣይክእሉን ከማን ይጠራጠር እያ ምክንያቱ ድሓን ንሱ ንግደፎ ኣብ ሓደ ሪፖርተር ዝበሃል ዝፀሓፈ አርቲክል እዩ ናቱ አናሊሲስ ንሰምዕ ዘለና ቀይ ባሕሪ ክንደምንታይ ኣገዳስነት ከም ዘለዎ ሓድሽ ነገር ኣይኮነን ንዕኡ ከም ነቲ ፋክት ሳቡ ዘሎ ኣጉሊሕካ ደጋጊምካ ምግላጽ ማለት ድማ ኣካል ናይቲ ኣብ ኢትዮጵያ ዝእለም ዘሎ ምስላጥ ግናብይዎም ዘሎ ወራር ንባሕሪ ከካይድዎ ዝደልዩ ምዃኑ ንማንም ንለባም ኣምተሉ እዩ ስለዚ ኩሉ እቲ ንሪኦ ዘለና ንኣብይ ኣሕመድ ኩናት ንክገብር ጻድቃን ኣመና እዩ ዝደፍእ ዘሎ ንህወሓት ክሃርሞም ንትግራይ ሃሪሙ ነቲ ኣብ ስልጣን ናይ ትግራይ ዘሎ ሓይሊ ንኽኣሊ ድሕሪኡ ድማ ናብ ኤርትራ ገፁ ቅድሚ እዛ ሂወቱ ዕድሚኡ ከይተወደት ከላ ናብ ኤርትራ ዘሎ መንግስቲ ሃሪሙ ንኸውድቕ ዘለዎ ሕልሚ ላዕሊ እዩ ነዚ ጉዳይ እዚ ድማ ልዕሊ ማንም ዝፈልጦ ንነፍሲ ወከፍ ሰብ ዝፈልጦ ኩሉ ግዜ ኣብ ከባቢ ዘሎ እዩ ስታሊን ድማ ንጻድቃን ዝፈልጦ ንስ እዩ ዕላማ ናቱ እንታይ ምዃኑ ጀነራል ጻድቃን አርቲክል እንትን አድርጓል ሪፖርተር ላይ ይመስለኛል ሪፖርተር እንግሊዝኛ ላይ በኤርትራ ላይ ነው የአቋም ለውጥ አሳይቷል ኤርትራ የምስራቅ አፍሪካ ሰላም የሚያገኘው በትግራይ ላይ የትግራይ ሪፎርም እና የኤርትራ ሪፎርም ከተፈጸመ ብቻ ነው ብሎ አርቲክል ጽፎ ነበር ለውጭ አርቲክል አዘጋጅቶ ጽፎ ነበር ከዚህ በፊት ነው ልክ ከትግራይ ሻዕቢያ መጣብን ምናምን ብሎ ከነጌታቸው አዲስ አበባ ከሄደ በኋላ የጻፈው አርቲክል ነበር ኤርትራ ሪፎርም ማድረግ ተገቢ ነው የትግራይ ሪፎርምና የኤርትራ ሪፎርም ማለት ህወሓትን ማጥፋትና ህዝባዊ ግንባርን ማጥፋት ማለቱ ነው ምንም ጥርጥር ሪፎርም እሱ ማለት ነው የነሱ ቋንቋ ነው ይገባኝ በደንብ አድርገው አውቀዋለሁ ሪፎርም ማለት እሱ ነው ስለዚህ እንታይ ዝብል ዘሎ ንነፍሲ ወከፍ ሰብ በቲ ንዑ ዝያዳ ብዝርዶ መንገዲ ክንሪኦ ደስ ብለኒ ስታሊን ድማ እንታይ ዝብል ዘሎ ናይ ጻድቃን ዕላማ ሕፅር ዝበለ እዩ ሃተው ቀጠው ዘረባ ኣብዚሑ ሽጣራታ ዝገብር ዕላማ ሓንቲ እያ ኣብ ኤርትራ ረጂም ቼንጅ ኣብ ትግራይ ድማ ናይቲ ኣድሚኒስትሬሽን ቼንጅ ንህወሓት ሓንሳብን ሓዋሩን ካብቲ ፖለቲካ ንከኣልዮም ንሱ ድማ ፕሬዚደንት ናይቲ ክልል ክኸውን እንተኽኢሉ ድማ ኣብ ኢትዮጵያ እውን ዓብ ማዕረግ ክህልዎ ድሌት ኣለዎ ስለዚ ሕልፍ ዝበለ ናይ ስልጣን ባህጊ ከም ዘለዎ ትርዳእ ንጻድቃን እንታይ ዓይነት ፍቅሪ ናይ ስልጣን ከም ዘለዎ ፍሉይ ብልሕያ የድልየካን ክትርድኦ ጻድቃንን ረዳን ቶም ካልኦትን ብፍላይ ጻድቃንን ረዳን ጌታቸውን ማለት እዩ ክንምንታይ ንዓቢ ይፀርፍዎ ነይሮም ሕሉፍ ናይ ስልጣን ባህጊ ዘይብሉ ምስ ከምኡ ዓይነት ሰብ ኣብ ውሽጢ ሓፂር ግዜ በሰላ ናይቲ ህዝቡ መስዋዕቲ ናይቲ ህዝቡ ናይቲ ኩሉ ዝገበሮ ወላ ሓንቲ ነገር ሕውየት ከይተኻየደ ኣብ ውሽጢ ሓፂር ግዜ 180 ዲግሪ መርገፂ ቀይሩ ምስቲ ከም ሰይጣን ቆፂሩ ዝዛረበሉ ዝነበረ ፀላኢ ንዑ ክውድስ ከም መልኣኽ ክገብር ኣይፅዕርን እዩ እዚ እንታይ ዘርእየካ መትከል ዝበሃል ሰብ መርገፂ ክቕይር ይኽእል እዩ ኣካይዳ ክቕይር ይኽእል እዩ ግን ሕሉፍ ደም ናፍሰስካ ኣብ በረኻታት ተዋጊእካ ሙሉእ ቃልሲ ጌርካ መዓት ህዝቢ ተሰዊኦም ኢልካ ዝኩሉ ስቃይ ተፈቲሩ በሰላ ቆስሊ ናይቲ ህዝቢ ከይሓወየ ከሎ ምስቲ ፀላኢ ኢልካ ትሰብኮ ዝነበርካ ኣብ ጎኑ ኮይንካ ካልኣይ ኩናት ከተምፅእ ክትመፅእ ከለኻ ካብዚ ንላዕሊ ክሕደት ከጋጥማ ይክእል ሰብ ቀሲሉ እኮ ምስ ግዜ ሰልችይዎ መንገዲ ክቕይር ፖለቲካ ስርዓት ክቕይር ገለበለ ይኽእል እዩ ንቡር እዚ ከም ናይ እዚኣቶም ግን ከም ናይ እዚኣቶም ኣይተረኣየን ስለዚ ውፅኢት ናይቲ ዝደልዮ ዘሎ እዚ ስታሊን ዝብሎ ዘሎ ስርዓት ምቕያር ወይ እውን ፖለቲካ ቀይርካ ንስኻ ከም ድሌትካ ትፃወተሉ መንገዲ ንክኸውን ምዃኑ ርዱእ ይኾነካ ምክንያቱ 20 ዓመት 30 ዓመት ተመሊስካ ንድሕሪት መፅናዕታ የድልየካኒ ጀስት ቅድሚ 2 ዓመት እንታይ ይብሉ ነይሮም ብዛዕባ ኣብይ ኣሕመድን ብልፅግናን ሕጂ ድማ እንታይ ይብሉ ኣለዉ ኢኻ ትርኢ ስለዚ እዞም ሰባት እዚኣቶም ድሕሪ 2 ዓመት እንታይ ክብሉ እዮም ኣብ ኤርትራ ዲሞክራሲን ፍትሕን ክመፅእ እየ ዝደሊ እንድሕሪ ኢልካ ፃትካ ነቶም ንሱ ዝተቃለሰሎም ወይ ምሶም ተቃሊሰ ዝበሎም ህዝቢ እንታይ ይፈርዶም ኣሎ እንተሪኢኻ ኣብ ኣዲስ ኣበባ ኮይኑ እስከ ምስ ኣቢሲ ክጥዕሞ ስራሕ ክረክብ ኢሉ ከይዱ ትብሎ ሃብካም ናብ ትግራይ ካልእ ኩናት ከተምፅእ ኢልካ ትሓስብ እቲ ህዝቢ ካደ ኣይኮነን ኣብኡ ዘሎ ድሓርካስ ክትዋጋእ ንትግራይ ክትከይድ ኮይንካ ብልፅግና ኣትዩ ክዋጋእ ንነዊሕ እዋን እዮም ዝልምኑ ነይሮም እዩ ዝብል ጻድቃ ምፍላይ ስለዚ እንድሕር ከምኡ ክኸውን ኮይኑ ናይ ግድን እቲ ኩነታት ርዱድ ኣይኮነ እንታይ ዓይነት ቃንዛ ክትፈጥር ምዃንካ እቲ ህዝብኻ ክዋጋእ ናይ ግድን ሰራዊት ኣለዎ ክዋጋእ ተኮይኑ ሞትን ስቃይን ክመፅእ እዩ ስለምንታይ ክሳዕ ክንዱ ክትከይድ ትኽእል ዝኻ ሕልፍ ዝበለ ናይ ስልጣን ባህጊ ናይ ውልቃዊ ረብሓ እምበር ናይ ህዝቢ ረብሓ ዘይምህላው ከምዚ ዓይነት
መመሰል ክኾነ ይኽእል ከም ኤግዛምፕል ክንወስዶ ንኽእል ኢና ነዚ ኦኬ ናይ መወዳእታ ደረጃ ናብ ኤርትራ ገጾም ዝገብርዎ ዘለዉ ርኢና ክንቀፅል ምክንያቱ እስከ መጀመርያ ኣብቲ ጀመርኩልኩም ንቐፅል foolishly and recklessly meddling in the Horn of Africa, and their efforts are counterproductive and could lead to confrontation. We saw for a period of about 10 years since Ethiopia. ብሓፈሻ እዚ ንዓቢ ንምጥሓን ንዕዑ ንክሕዊ ወይ ንዑ ንክከላኸል ኢሉ መፅኡ ዘሎ እዩ ኣብዪ ኣሕመድ ድማ ብዓብዩ ኣበይ ኮይኑ ኣብ ናይ G20 ዋዕላ ከይዱ ብዙሕ ዲፕሎማሲ ከም ዝገብር ዘሎ ስእልታትን ቪድዮታትን ብብዝሒ ዘርጊሑ ኣሎ ቀሊል ኣይኮነን እቲ ክገብሮ ዝኽእል ግን ኣብዪ ኣሕመድ ድማ ኣብ ከምዚ ፕላትፎርም ምኽኣት መጀመርዩ ይኮነን ዝሓለፈ 7 ዓመት ዝተመላለሰሉ ቦታ እዩ ብፍሉይ ነገር ኣብኡ ከይዱ ሓድሽ ክቕየር ዝኽእል ኩነታት ከም ዘየለ ንፈልጥ ኢና ሓደ ዘገርም ግን ኣሎ ኣብዚ መብዛሕትኡ ኤርትራዊ እንኳን ኢትዮጵያውያን ዝሕምሞም ዘሎ ጉዳይ ማለት እዩ ከምዚ ትርእይዎ ዘለኹም ሕብረት ኣፍሪካ ሲ እንታይ ዝብል መግለፂ ውፅኡ ለመስለኩም ንጉዳይ ናይ ዶናልድ ትራምፕ ፖለቲካ ናይ ዶናልድ ትራምፕ ሲ ኣብ ናይጀርያ ዝፍፀም ዘሎ ኣብ ልዕሊ ክርስቲያን ዝፍፀም ዘሎ ግፍዒ ንናይጀርያ ብተደጋጋሚ ክኾንና ተራእዩ ኣሎ ሕብረት ኣፍሪካ ድማ ንኣሜሪካን ምሕጓስ ኮዩ ናይ ሕብረት ኣፍሪካ ነቲ ኣብ strongly condemns the abduction of school children in Nigeria ስለዚ ከም ትሪእዎ ዘለኹም ሓድሽ መግለፂ ውፅኡ ምስ ኣሜሪካ ተሰማሚዕና ነቲ ናይ ተምሃሮ ቆልዑ ተምሃሮ ኣብ ናይጀርያ ዝቕተላ ዘለዋ ብብርቱዕ ቃላት ንኹንኖ እናበለ እዩ ዝዛረብ ዘሎ ኤርትራዊ ኤልያስ ኣማርኸ እንታይ ኢልዎ ካብ ውርደት ዘይወፅእ ትካል ኢልዎ ኣምሓራ ብድሮናትን ብገለን በማይት ኣሽሓት ዝቁፀር መንእሰይ ካብ ትምህርቲ ተዓፅዩ ግዳይ ናይ ስቃይን ገለን ኮይኑ ከሎ ብዛዕባኡ መግለፂ ከውፅኡ ዘይከኣለ ናብ ናይጀርያ ከይዱ ዶናልድ ትራምፕ ዝፈብርኮ ዘሎ ድራማ ወይ እውን ፖለቲካዊ ምትእትታው ንክገብር ወይ ውሽጣዊ ፖለቲካ ናቱ ንምቕላስ ዝጥቀመሉ ዘሎ ኣጀንዳ ኣብ ኣትዮም ልኡላውነት ናይ ኤርትራ ንክደፍር ንጉህም ምሸትን መግለፂ ንዘውፅእ ዘሎ ተጋጊኻ ኣለካ ግደፍ ምኹንን ዝብል መግለፂ ዘየውፅአ ኣብ ናይጀርያ ከይዱ ንኣሜሪካ ንክሓጉስ ዝገብሮ ዘሎ እዚ እቲ ሕብረት ኣፍሪካ ዝበሃል እዚ እቲ ኣፍሪካ ንኣፍሪካ ከትሕን ናይ ኣፍሪካ ፀገማት ብናይ ኣፍሪካ መዋፅኦ ተባሂሉ ኣብ ኣዲስ ኣበባ ኮፍ ኢሉ ዘሎ ስለዚ ፖለቲካ ናይ ኣፍሪካ እንታይ ከም ዝመስል ነቲ ዘይቀበፀ ማለት ተደይቀቢፅካ ንክትቀብፅ ፅቡቅ ዝኾነ ኣብነት እዩ ዝወሃብ ዘሎ እዮም ዝብሉ ዘለዉ ስለዚ ሕብረት ኣፍሪካ ሼም ኦን ዩ ሼም ኩሉ ግዜ ሕፍረት ምስ ተለበስካ ኢኻ ሕጂ ድማ ብዝገደደ ውርደትካ ካብ ግዜ ናብ ግዜ 50,000. That's cool. And you're just holding them? Yeah. I mean, it's not nothing. Imagine if it goes to $100. That would be crazy. You'd be set for life. We'll see. For now, it's just numbers on the screen. So how many Bitcoins do you have? زقال عطري وادلهم أب كتشن عصرتن دي ولا كتشن مجمرة أنا كتشن عصرتن مثلا كندا بيتكوين على كيلوا 5 بيتكوين على بزح حساب زعبايد زارب زقال عادي أبيت اللي تخوني زبل مخنياتو انتهي تبلنا انتهي تثبيتنا كيلواسي حنت بيتكوين $100 تبتسي حس كن انتهي ترقم كله ويخليها تولد على لازم 100 ندحروس قال اولموست انتهي كخونيو 5 مليون كون الله مالتي 5 بيتكوين 5 بيتكوين يروى زي نميت تبتسي حسي 5 مليون كون الله لو ما حنت بيتكوين كباب 100 شيء هذا الله لا 100 شيء كيدا نيرا لازم انتهي مالتي هذا جزء أبجزيو حبريتات صبوك متأكد مخال كنت أكسر كندي صبوك مخانو أكمز وانزا والعزيا أبا فلات للزبر ويكوابياس الزفلتو يوم أفريت أما زلو sometimes نجارات حدش تبتك أخاك قاتم خلو صبوك عدل أبجزي أخاك قاتم كله تتغاملو because opportunities عدلات كل جزء يكونوا زقاتمو أبجزي خان أبعد ميخان زقاتم عدل كتمزمز زي مخال تزعبيس أقام نسي لحرمس حلفة أحنا بالكات نبرت لذي أبزي جزء زانا بأوروبا يرجن سب كأمنا يكعلم ويون كما خرنا عنون كوز حيك على كنت حسب لو مدما أبكم خوينا لنا دحر عسرت عمد نزل حجد زاربو زلغو بزو حسابات سلامتاي دي قبر كوك نبل خلينا نتكملو هذا جزء جن أبزي كريبتو إنفستو قبر خلهم زقات ماكم نزي مثل تتونكو زيات رايك بكم يمخري رأي وابزن تايتوري لهم زينات كختوسد جن تليفون دو يلهم زاربوهم زقبروهم زيو جنزب كم زلو يريوها نسغا نتنا كا جنزب أبصبو كي جبركا كيت كحر جف كتبل نتتخيل نتجنزب زرعكا نتابتو غاي وسد قوم يا كام صورت كان زكا غيد
እዚያ مرة سيغاتني أستوعلو أبزي تفلت وتعاتون طلهم لك تعزيها تقاطم اتنعخا كم زخت ركبت خلي خايلو زنقرا كازلو ما فنترا يزدال والكازلو نتا ما فنترا ناتو كميل كخم تخيس لدفلت نتنا تقوسني ترايكا أفكول قول استرفكا زبط ነገር የለን አስዓትን አይውን ከተሰዓኩም ትخلያ ንቀጥል እንግዲህ ህዝባዊ ቢተኝነት ሲባል ህዝባዊ አመጽ አለም በመላው ዓለም የሚካሄዱትና እርምጃ ይወሰዳል መቼም የተቆጣ ማህበረሰብ በመንግስት ንብረቶች ላይ መኪኖች ላይ እንዲህ አይነት እርምጃ በመውሰድ ደሞዝ ይከፈል ላባችን ይከፈል ቼክ ይቁም كم تريو زلهم نا حزب ملعال أبزح بو زوباتاتنا إثيوبيا يرى كم زلون دموز يوسخلنا دموزنا تطويل زلو يوهبنا زبل زربايو أتي تقاومو دمت زلو دما كاب منا عبرة كبيرنا ترايدي كونس زقبعنا رحاسنا جذبنا يوهبنا يمزول زلو بسن كتزق بابن كالنس أجا من تفتيرو زلو شجر قمت كيروت منجس وسخ يجبر لنا جل زبل ترايدي كونه دموزو زي وهب صراحة بزح كم زلي زنقر سلازي أنت تقاوم زبقة زلو أنت كنوس خلكم يناز بالكمنا دموز هبونا ترايدي كونه أنت زي وهب الناس نبرنا يكلم جنزبون يوهب الناس لزي اللي نسي وهب الناس بليو سدما ببلشونان بقعزينان بزح تجمعات كم زلو جوار دما بيلا جيريان بدهم كم زلة تردي ومالو كلهم دما نجوار أتاكو قبل جميرو مالو قبونا بسوا ساعات وست بوست يارجونا يوت كالتساسات 47 ፖስት አድርጓል በ7 ሰዓታት ውስጥ ደንቡን አቅርበን ትምህርት ሚኒስቴር ካጸደቀልን كنتري وزلهم نت جوار زغبر زلو ነገር ተረዲዎም አለው እዛ ጉዳይ እዚያ ጀዋር ኤክስፐርት ናታዩ ቀስቂሱና ህዝብ ከላባዓ ከም ዝኽእል ግን ጀዋር በይኑ ትራይውን አይኮነትና ያምሐራ ናይ ፋኖ ቃልሲ በወቅዒ ዝጽውዖ ዘለዩ ናይ ያምሐራ ሚዲያ ድማ ነቲ public disobedience بحال حزبي تلاعيلو نتي سرعات تقاومو نكسمع تزعبي نتي سرعات قيرو زخليو جوار ناي بزحات سبات كبستفل علي بوتا زبو صحفات فيديوتات سلتات يدوز سلازي بين كابتشف نتوم كم عينات زغبرو ويون كغبري يقوليهم زبالهم تبلصقنا እና ወሰደና ጨዌ ያአስርን يسورن كم زلو يزنقر زلو مغنياتو نزي حتو ناي حزبي نكملسو دليت كم زي بلو دلونات كم زي بلو يزنقر زلو برقص كم عينات بحر كر خمس غل نمان نمزقر ما يكونن كمون أبدو بأفريقيا نسو خمسي أب G20 بزحات مرحتي الرهبة اللغة أبز بلالو زنبرة كالو دما نتكونتات ناتيهم ببوصلو زلو درو سلام وصل في أبدو بأفريقيا تخيلو of G20, respected members of the international community, moral intervention. While many are gathered to discuss of humanity, a genocide. ስለዚህ ብዙሕ ብወገን ኣምሓራ ዝግበር ዘሎ ጆኖሳይድ ወይ እውን ህልቂት ዝብል ክሲ ብተደጋጋሚ ዝስማዕ ዘሎ ብብዙሕ መንገዲ ድማ ንዓቢ ጉዳይ እዚ ኩነታት ናይ ኣምሓራ ንቕድሚት ንክመፅእ ብዙሕ ፀቕጢ ይገብሩ ከም ዘለውን ብዙሕ ፃዕሪ ይግበር ከም ዘለውን ኣብዪ ኣሕመድ ድማ ካብቲ ሃገር ኣብ ዝወፀላ ዘበለ ኩሉ ግዜ ዓብ ብድሆ ዝገጥሞ ዘሎ ሲዩ ናይ ብህልቂትን ብደምን ዝፍለጥ መራሒ ስለ ዝኾነ ድማ ኣብዚ ኸደ ዘጋጥሞ ነገር እንተሎ ተመሳሳሊ ነገር እዩ ኣብ ብዙሕ መድረኻት እውን እንትኾነ እዚ ኣብ ዝገብሮ ዘሎ ክስታት ብብዝሒ እዩ ዝረአ ዘሎ ምናልባት ክሳብ ሕጂ ፅቡቅ ዝኾነ ውፅኢት ክረኽቡ ይከኣሉን ክትብል ትኽእል ኢኻ ምክንያቱ እዚ ኣብዚ G20ታት ከምዚ ዓይነት ክዕድምዎ ከለዉ ዕድል ይፈጥሩሉ እንዲዮም ዘለዉ ኣቡና ኸደ ናቱ ኣጀንዳታት ንኸስፋሕፍሕ ከምኡ ድማ ፕላትፎርም ይህብዎ ኣለዉ እዚ ድማ ስቲል እቲ ስታብሊሽመንት ዝበሃል ምዕራባዊ ዓለም ይድግፎ ከም ዘሎን ይኸባኽቦ ከም ዘሎን እዩ ከም ንብሎ ኩሉ ግዜ እቲ ማሕበረሰብ ዓለም ወይ እውን እቲ ምዕራባዊ ዓለም ዝበሃል ብግዳ ሓቂ ክትሪኦ ከለኻ ካብ ኣቢ ንላዕሊ መጋበርያ ክኾኖም ዝኽእል የለን ካብ ኣቢ ንላዕሊ ክረኽቡ ይክእሉን እዮም ማለት ህዝቢ ዝቐትል ዘሎ እንተቐቲሉ ሆኬርስ ማለት ብዛዕባ ኣፍሪካውያን መንግደስ ናታቶም ረብሓን ፅልዋን ቀዳምነት ገይሩ ክሰርሓሎም ዝኽእል ኣብዚያ ተበገዝተ ኢሎሞ ድማ ካብዚያ ዝለልተ ኢሎሞ
ክንደይ ርሕቀት ክዘለልኩም እምበር ክሓትት ዝኽእል ወይ እውን አንጻሮም ደው ክብል ዝኽእል ኣይኮነን ሙሉ ብሙሉ ኣብ ኢዶም ዝወደቀ እዩ ስለዚ IMF ይኹን ወርልድ ባንክ ቀዳማይ ዝደልይዎ ነገር እንተሎ ንሓንቲ ሃገር ብዕዳ ገይሮም ፅቡቅ ገይሮም ክቋፀርዋ ድሕሪኡ እቲ መራሒ ንሶም ዝበልዎ ንሳቶም ድማ መስ መጋበርያ ናይ ኣሜሪካ እዮም እቲ እዚ ናይ IMF ወርልድ ባንክ ኣካል ናይ ቁጥጥር እዩ ኣብ መጽሓፍ ናይ ፕሬዚደንት ኢሳያስ ሕጂ ብኦዲዮ ገይሮም ኣለዉ ኣብ ናይ መን ኢኻ ትብሎ ኣብ ኤርትራ ሚድያ ኔትወርክ ላትኩም ኬትኩም ተሪኹማ ኣባ ኤክስክሉሲቭሊ ዝዛረብ ስለዚ እንታይ ዝብል ኣብኡ ኣብ 93 ገለ መፂኦም ንሕና ኢና ቁጠባዊ ፕላን ናይ ሃገራት ነውፅኦ በዓልና ኢና ምፍራም ጥራይ ንዓኻ ዝምልከት ክሳብ ክንዱ ዝኣክል ከም ዝተዛረብዎ እዚ ድማ እንታይ እዩ እዚ ንዕኡ ወይ እውን እቲ ፕሬዚደንት ናይ ሃገር ኤርትራ ፀርፊ ኮይኑ ከም ተሰምዖ ምክንያቱ ናይ 30 ዓመት ብረታዊ ቃልሲ ገይሮም ብዙሕ ዋጋ ከፊሎም ብዙሕ ተመክሮ ሒዞም ዝመፁ ሃገር ንምህናፅ ባንክን ታንክን ኣብቲ ገባሕርን ዘለካ ክሳዕ ክንዱ ክከብደና ይክእል እዩ ዝብል እምነት እዩ ነይርዎ ብርግፅ ሃገር ቃልሲ ምምራሕን ሃገር ምምራሕን ተፈላለየ ክኸውን ይኽእል እዩ ምክንያቱ ኣብ ቃልሲ ናይ ህዝቢ ኤርትራ ሰውራ ናይ ኤርትራ ሓደ ካብቲ ፍልይ ካብ ዓለም ዘብሎ ደሞዝ ዘይክፈል ውፉይ ዝኾነ ሰውራዊ መንእሰይ ስለ ዝነበረ እዩ ስለዚ እቲ መንእሰይ ብዘይ ደሞዝ ለይትን መዓልትን ሰርሓልካ ከተመሓድር ከለኻን ብደሞዝን ብረብሓን ዝተጨማለቀ ሕብረተሰብ ወይ እውን ናይ ረብሓን ናይ ነገራትን ተጨማለቀ ዘይኮነሲ ናይ ረብሓ ድራይቭ ዘለዎ ህዝቢ ከተመሓድርን ፍልልይ ኣለዎ ሰውራ ናይ ኤርትራ እንታይ ትበኒ እንታይ ቦነስ ናተይ ኣበይ ክኸውን ከይበለ ዝቃለስ ብወኒ ንሃገር ድማ ክሓልፈላ ኣነ ክሓልፍ ንስኻ ፅናሕ ዝብል መንፈስ ዘለዎ ሒዝካ ክትከይድን ኣብ ሃገር ምስ መፅእ ስድራ ዘለዎ ደቂ ዘለዎ ደቁ ከምህር ዝደሊ ካልእ እውን ንስልጣን ሽመት ዝደሊ ካልእ ነገራት ረብሓታት ምስ መፅእ እቲ ኩነታት ሓደ ኣይኮነን ግን ብድር ብርግፅ ኤርትራ ንምዕባል ክሳዕ ክንዱ ክከብዶም ኣይክእልን ምክንያቱ ምስ ሃገራት ሽርክነት ክገብሩ ክእሉ እዮም ወርልድ ባንክ ግን እዚ ነገር እዚ ከምኡ ዝበሃል የለን ኢሎም ንሕና ነቲ ፖሊሲ ነምፅኦ ንሕና ዝበልናኩም ትኽተሉ እቲ ኩነታት ኣብቲ መጀመርያ ክሳብ ዝደላደሉ ነቲ IMF ይኹን ወርልድ ባንክ ሕራይ ዝመስል ዘረባ ስሚዖም ሓገዛት 200 ሚልዮን ገለ መለ ሓገዛት ከም ዝሃቦምን ክኢላታት ናይ ዝተፈላለዩ ናይቲ መንግስቲ ክኢላታት ንምስልጣን እውን ወርልድ ባንክ ብፍላይ ክኢላታት ሒዙ ስልጣናታት ይህብ ከም ዝነበረን ኤርትራ ኣብቲ ትብገሰሉ ዝነበረት ንሶም ብቐረባ 98 እውን IMF ሪፖርት የውፅእ ከም ዝነበረን ምስ ኤርትራ ብቐረባ ይሰርሕ ከም ዝነበረን ሩይ ዝኾነ ወይ ፅቡቅ ዝኾነ ለውጢ ከም ዝተገበረን እዩ ዝንገር ብሓፈሻ ናቶም ዕላማ ግን በቲ ንሶም ዘበግሱኻ ኣብ ዕዳ ናቶም ኢትዮም ካብኣቶም ፈልከት ክትብል ከም ዘይትኽእል ከም ዝደለዩ እናገበሩካ ይነብሩ መፅሓፍ ኣላ ከማን ታርስታ ሕጂ ዘኪረ ያለውን ኣብዚ ናይ በዓል IMF ትሰርሕ ዝነበረ ከመይ ጌርካ ነዘን ሃገራት ኣብ ዘይወፅኦ ሽግሪት ኢኻ ከም ድሌትካ ክትፃወተለን ትነብር ብዙሕ ግዜ ሸር ገይረልኩም ይቅድሚ ሕጂ it's a proven path ብዙሓት ዝፈልጥዎ እዮም ከም ድሌትካ ክትገብሮም ተኮይንካ ክሳብ ዓንቀሮም ዕዳ ክትእትወሎም ኣለካ እነንድሕሪኡ ነቲ ዕዳ ክኸፍሉ ስለዘይክእሉ መጋበርያታት ጥራዮም ክኾኑካ ዝኽእሉ ዝብል ኣካይዳ እዩ ዘለዎም ኤርትራ ክሳብ ሕጂ ዕዳ የብላን ካብ IMF ዝበሃል ከም ድረኣናዮ እውን IMF ዕዳ ኣለዋ ኤርትራ ዝብል ፀብፀባ ይንበኩና ናብቲ ናይ IMF ብዙሕ ግዜ ተመላሊሰ ኤርትራ ዕዳ ኣለዋ ካብዚ ይብሉ እዮም ግን ካብ IMF ዕዳ ኣለዋ ካብ ወርልድ ባንክ ዕዳ ኣለዋ ዝብል ሓበሬታ ግን የለን ስለዚ ካብ ካልኦት ሃገራት bilateral relations ካብ ራሽያ ድዩ ካብ ቻይና ድዩ ካብ ካልኦት ሃገራት ክትልቃሕ ትኽእል እያ ኤርትራ ከም ሃገር መጠን ማለት እዩ እቲ ዝዓበየ ሲስተማቲካል ፀገም ዝፈጥረልካ ባይላተራል ሎንስ ኣይኮነን ንሓንቲ ሃገር ዝሃበትካ ኪድ በዓል ክትፈልጡ ክትብል ትኽእል ኢኻ እዞም ናይ ዓለም ለኻዊ ባንክታት ኮይኖም ግን ኩለን ሃገራት ኣካልናት ስለ ዝኾና መንበርከኺ እዮም ዝኾኑ ስለዚ IMF ወርልድ ባንክን ቀዳማይ ተሓታትን ኣፍሪቃዊ ድሕረት ምዃኑ እዘን ሃገራት ኣፍሪቃ ተረሚሰን ዝነብራ ዘለዋ ኣካል ናይቲ ካምፔይን ምዃኑ እዩ ዝንገር ስለዚ እዚ እውን ፈላሊኻ ምርኣይ ኣገዳሲ መስለኒ ግን ኣብይ ኣሕመድ ንክቕፅል ይፅዕሩሉ ኣለው እዮም ሲባል አመፅ ብሎ እንደው እርምጃ የሌለው ነገር ልናስብ አንችልም አመፅ ትግሉ ሰላማዊ ይሆናል ነገር ግን ስልጣኔ አደጋ ውስጥ ሊወድቅ ነው ብሎ ወይም ደግሞ የህዝቡን ጥያቄ ሁሉ ጊዜ እንደሚፈርጀው መንግስት የመገልበጥ ምናምን የሚል ሰበብ ወይም ታርጋ እየለጠፈ ሰዎችን ማሰር በሰዎች ላይ እርምጃ መውሰድ ሲጀምር ግን አጸፋ ሊመጣ እንደሚችል ከህዝብ ማውቃለሁ ለሊ በጀንዚ ሙቭመንት ሲቪሊያን ብቻ አይደሉም እንዴ ብሓፈሻ ከም ትሪእዎ ዘለኹም እቲ ቃልሲ ሲቪላዊ ክኸውን ኣለዎ ወይ እውን ገለ ግን ኣብይ ኣሕመድ ስጉምቲ ክወስድ ዘሎ ኣብ ዝጅምር ከኣስርን ከጭፍጭፍን ኣብ ዝጅምር እቲ ሰላማዊ ቃልሲ እውን እንትኾነ እቲ ናይ ህዝቢ ምልዓል ናብ ካልእ ነገር ክኸይድ ከም ዝኽእል ፍሉጥ እዩ ስለዚ ዋላቶም ናይ ሰላማዊ ቃልሲ ዝብሉ እውን እቲ ናይ ኣቢይ ኣካይዳ እዩ ዋላ እውን ነቲ ብሰላማዊ ዝብገስ ዘሎ ናብ ካልእ መኣዝን ክጠውዮ ዝኽእል ዝብል እዩ ካብ ቀፂልና ኣብ ትግራይ ዝግበር ዘሎ ፖለቲካዊ ሓሸውየ ድማ ንስማዕ
ምራሕ ሰልፊ ስምረት ኣብ ልዕሊ መንግስቲ ፌደራል ተሪርን ቀዋምን ዝኾነ መግለጺ ኣጠንቂቑ ኣውፅሎም ሕዳር 1218 ምስ ምጅማር በረራ ነፋሪት ካብን ናብን ኣዲስ ኣበባ ሕሙራም ተኣሳሲሩ ዝተረኣየ ጅምር ሰላም ዝዘርግ ተሪኦም ክእረም ፓርቲ ስምረት ብህፁፅ ፃውዒት ተቕሪቡ እቲ ፓርቲ ኣብ ዘውፅኦ ሓዱሽ መግለጺ ብመሰረት ውዕሊ ፕሪቶሪያ ግዝኣታዊ ሓድነት ትግራይ ዝግበር ዋጋ ዕዳጋ ተቐባልነት የብሉን ክብል ብግልፂ ኣስሚሩሎም ስለዝኾነ ኣብ ትዕለት ዝነበረ ዘራጊ ሰላም ተሪኦ በዓል ቤት ውዕሊ ስምምዕነት ዝኾነ መንግስቲ ፌደራል ክእርመዩ ፓርቲ ስምረት ፃውዒት ተቕሪቡ ዘሎም ውድብ ዲሞክራሲያዊ ስምረት ትግራይ ስምረት ስምምዕነት ፕሪቶሪያ ብዘይ ምሽራፍ ንክፍፀም በብእዋኑ ብዝረኸብናይ ኣጋጣሚታት ኩሉ ጽኑዓት መርገፂታትና እናገለጽና መጺና ኢና ዝበለት መግለጺ ስምምዕነት ፕሪቶሪያ ተፈጢሩ ዝነበሩ ኩሎም ዓይነት ተጻቦታት ብመሰረት ሕገ መንግስቲ ክፍትሑ ዕድል ዝሃበ ታሪኻዊ ስምምዕነት ምዃኑ ደጊሞ ዘኻኺሩ ይኹን እምበር ይብል እቲ መግለጺ ብዚ ዘይተሓገሱ ናይ ውሽጥን ናይ ደገን ኣካላት እናገብርዎ ብዝመፁን ይገብርዎ ብዘለዉ ጻዕሪ እዚ ስምምዕነት ድምጽቲት ከይስማዓን ዓበይቲ ናይ ፌደራል ምትእሳራትን ካብ ምግባር ብዘለለም ተጽቢት ዝተገብረሎም ውጽኢታት በብዋንም ክምዝገቡ ኣይከኣልን እዮም ኢሎም ነዚ ስምምዕነት መሰረት ገይሩ ኣብ ሕገ መንግስቲ ኢትዮጵያ ብዝተቐመጠም ተመዛበልቲ ምዕራብ ትግራይ ውሕስ ብዝኾነ መንገዲ ናብ መረበቶም ክምለሱም ብላዕለዎት ኣካላት መንግስቲ ፌደራል እዚ ከም ንሪኦ ዘለና ብወገን ኤርትራ ማዕከን ስነ من يخلص السنتر فور ريسيرش اند دوكيومنتيشن معكل مرمرن سندان قدسات ኤርትራውያን ከም ዝበልዎ ኣይበልናን ዶ ኣይበልናን ብዝብል ፖለቲካ ጨብረቅረቅ ፖለቲካዊ ብልጽግና ከም ጠይቂ ኣብ እንግዳዓት ተሓንጊጣ ዞኽ ክትብል ዝጸንሐት ኣሻንጉሊት ጉጅለ ጻድቃን ክትከዶ እትኽእል ርሕቀት ከይዳ ምስ መንደቕ ምስተጋጨወት ሎሚ ብመግለጺ ኣቢላ ንብልጽግና ምዝንጣል ጀሚራላ እቲ ኣብ 4 ኪሎ ዘሎ ዛዕባ ጭፍራ ብልጽግና ነዛ ከዳዕ ጉጅለ ከም ኣሻንጉሊት ተጻዊቱ ብሓፈሻ እንታይ ዝበሃል ዘሎ እዚ ንሰምዖ ዘለና ናይ ስምረት ፓርቲ ዝበሃል ንብልጽግና ዝቃወም ሕይል ዝበለ መግለፂ ኣውፅኡ ኢሎ ዝበሃል ዘሎ እቲ ዝግበር ዝነበረ ፀወታ ምናልባት ኣብዚያ ብብዙሓት ሰባት ትዝረብ ዘላ ግን ኤክስፕሊሲትሊ ዘይተገለጸ ዘላ ኣብዚ ሓለፈ እውን ነጊርናኩም ነርና ጌታቸው ረዳ ምስ አልጀዚራ ኢንተርቪው አካሂዱ ነይሩ ምስ ሐሰን ማህዲ ዝበሃል ማለት እዩ ኣብ ሎንዶን የተካሂዱ እዚ ኢንተርቪው እዚ ወይ እውን እዚ ኣብ ኦዲየንስ እውን ነይሩ ወይ ናብ ፓብሊክ ኮስ ኣይተኻለን ናብ ደገ ኮስ ኣይከኣለን እቲ ትሕዝቶናቱ ኣብ ድራር ፎር አፍሪካ ኦሪጂናልኩም ኣለና ከትኩም ስምዑዋ ቨሪ ኢምፖርታንት ኢንተርቪው ነይሩ ጌታቸው ረዳ ድማ ኣገደስቲ ምስጢራት ከም በዓል ኣብ ጆኖሳይድ ከም ዝፈጸመ ኩናት ከም ዝተሉ ዘሎ ንህዝቢ ትግራይ ዘይሓሊ ንስልጣኑን ንገሩን ዝጎይ ምዃኑ ናይ ብሓቂ ዝገልጽ ካብቲ ውሽጢ ዝወጽ ሓበሬታ ዘውፅዎ እዩ ዘሎ እቲ ኢንተርቪው ግን ንኸይቃላሕ መንግስቲ ኢትዮጵያ ዓፂቦ ከም ዘሎ እዩ ዝንገር ምክንያቱ ብአልጀዚራ ነቲ ሓበሬታ ከተውፅኦ ዝግባእ ምናልባት ሓደ ሰሙን ክልተ ሰሙን ተፀቢቑ ክወፅእ ዝግባእ ግን ክሳብ ሕጂ ተሓቢኡ ምህላው ጠቕላላ ንኸይወፅኡ እንተገይሩ ከም ዘሎ እዩ ዝንገር ዘሎ ምናልባት ካብኡ ዝተበገሰ ንዓቢ ስለ ዝመፀ ድዩ ጌታቸው ረዳ ናይ ምዕራብ ትግራይ መጀመርያ ተረዲኡ ሕጂ ኣብ ናይ ምዕራብ ትግራይን ገለን ካልን ክዛረብ ዝፍትን ዘሎ it's a very interesting time ግን ንሪኦ ዘለና ኩነታት ናይ ኢትዮጵያ ናይ ትግራይ ካብ ግዜ ናብ ግዜ እናተቀያየረ ዝኸይ ዘሎ ኩነታት ኢና ንርኢ ዘለና ሕጂ ድማ እቲ ናይ ምዕራብ ትግራይ ኣብኡ እቲ ብልጽግና ዝፃወቶ ዘሎ ፀወታ ጠጠው ከብልን ነቲ ኩነታት ከተግብር ከም ዘለዎ ዝገልጽ ሓውሲ ትርር ዝበለ መግለፂ ደውፅ ዘሎ ግን እዚ እውን እንተኾነ ፖለቲካዊ ምሽካዕ እውን ክኸውን ይኽእል ነቲ ህዝቢ ትግራይ መሊስካ ንምምቕቓል ምክንያቱ ጠቕላላ ናብ ብልጽግና እንተተፀጊዖም በዓል ጻድቃን ኢልካ እዚ ጌታቸው ረዳ ዘለዎም ኣበርክቶ ንዓቢ ትሑት ክኸውን ዝኽእል ምክንያቱ ብዓብዩ እቲ ዕላማ ዝነበረ ነቲ ህዝቢ ትግራይ ንምምቃል እዩ እቲ ኣብ ሓራ መሬት ዝኸደ ሰራዊት ከምቲ ዝደለ ውፅኢት ከምፃ ኣይከኣለን ካብ ሓሊፍካ ድማ እቶም ፖለቲካ ኮይኖም ስምረድዮም ገለ ኮይኖም ምስ ኣብ ዘለዉ ጠቕላላ ምስ ህዝቢ ትግራይ ዝገራጮም መርገፂታት ናሓዙ እንድሕር ኮይዶም ብልጽግና እዮም ክቕየሩ ውሑዳት ሰባት ኣብ ብልጽግና ስለ ዝኣተውን ዓቢ ድማ ክጠቕሞ ይክእል ነቲ ትግራይ ንምምቃል እንተኮይኑ እቲ ኣጀንዳ ኢት ሃስ ቱ ወርክ ስለዚ ኩሉ እቲ ንሪኦ ዘለና ዘገርም እዩ ግን ብወገን ትግራይ ድማ ነቲ ኩነታት ብዕቱብ ተታሒዙ ከም ዘሎን ፀላኢ ኣብ ምልላይ ድማ ፅቡቅ ዝኾነ ጉዕዞ ንርኢ ኣለና ንሰማዕ ኣለና ጸጥታ ኩነታት ከይህሉ ዝገብር ኩነታት እናተፈጠረ መፅኡ ከም ክልል ሓደ ዓብይ እቅድ ተታሒዙ ዘሎ እቲ ናይ ጥምር ኮሚቴ ስራሕቲ ምጥንኻር እዩ ስለዚ ከም ክልል ብዓብይኡ ኣብ ጠቕላላ ህዝብና ተስፋ ምቁራፅን ኣብ ጠቕላላ ስግኣትን ዝእተወ ኣብዚ ናይ ፀጥታዊ
ሽግራት ዝምልከት እዩ እቶም ነጸጥታዊ ሽግራት ብኸመይ መልክዕ ይግለጹ ብዝተፈላለየ መንገዲ ኣብ ትግራይ ይኹን ኣብቲ ዞባ ዝነበረ ሽግር እዩ ስለዚ ኣብቲ ግዜ ዝተፈጠሩ ዝተፈራረሱ ጸጥታዊ ስራሕቲ ንዝተቀናጀወ ናይ ጸጥታ ስራሕቲ ክብር ዘለ ናይ ህልውና ህወሓት ኣብ ክብር ዘለ ናይ ህልውና ሓደጋ እዩ ኣትዩ ክብር ዘለ ጸገም እዩ ገጢሙና ትጸገም ብሓንሳብ ዱብ ኢሉ ዝመጸ ነገር ኣይኮነን በብእዋኑ ንዝረኣዩ ጸገማት እንዳተቃለስና ናቃለልናዮ ናኣለልናዮ ስለዘይ መጻና ተዋህሊሎም ተኣጂሉ ነትውድብ ኣብ ኣፍ ደገ ምፍራስ ዳርጋ ተበጽሕ ዝተገበረሉ ዝተገደደሉ ኩነታት ይበጽሑ እዚ ሙሉእ ንሙሉእ ናይ መሪሕነት ጸገም ውድብ ህወሓት ኣብ ዝተፈላለዩ እዋናት ኣብ ታሪኹ በብምዕራፉ ተፈላለዩ ጸገማት የጓንፍዎ ኣይኮነን ኩሉ ግዜ ኣብ ቃልሲ ዘሎ ፖለቲካ ፓርቲ ከም ትሪእዎ ዘለኹም እቲ ህወሓት ዝበሃል ዳርጋ ከቢድ ፈተና ከም ዝሰገረን ከም ዝሰግር ዘሎን እዩ ዝንገር ምክንያቱ እቲ መጥቃዕቲ ብኣራት ኪሎ ብዓቢ ብብልፅግና ብካልኦት ኩሎም ሓይልታት ቀዳማይ ታርጌትድ ኮይኑ ዝህረም ዘሎ ንኤርትራ ክታርም ተደሊኻ ንዖም ንፋኖ ክታርም እንተደሊኻ ንዖም ሓዊስካ ምስ ኩሎም ዝህረም ዘሎ ኣካል ስለ ዝኾነ እቲ ህወሓት ዝበሃል ኣይ ቲንክ እቲ ምናልባት ናይ ኤግዚስተንሻል ፈተና ያጋጢሞ ነይሩ ዘሎን ስቲል ግን ዝሓሸ እናኾነ ድመጽእ ዘሎ ምክንያቱ ክወጥቀሉ ዝኽእል ኩነታት ነይሩ እዩ ኣብዚ ሓንቲ ብርሃነ እውን ነዚ ኩነታት ገሊፅዎ ነይሩ ኣብ ካልእ ግዜ ክንሪኦ ኢና ምናልባት ምሳ ተሓሒዝና ነዚያ ምናብኡ ምስጋርና እስከ ነብዚ ናይ ኤርትራ ገፅና ምናልባት እዚያ ከነተሓዛ በኋላ ምግሃድ ክንዲ ህወሓት ኣብ ትክክለኛ መስመር ኣብ ዝሕዝ ሰዓት ማለት እዩ ኣብ ትክክለኛ መስመር ዘሎ ፖለቲካዊ ውድብ የለ ይሕዝ هميجر هاجر كخدي خل مالت مانيفستو زي غيرسي حزنا ولد أو بره مستا ناي أول سعيد وكا بدن بي أي جلس كيان تا أول سعيد سيب لك له ناير توكيليو وحز إرتراسي أول ما إنه أكل وعلى بريتوريا يكونتن أكل وعلى بريتوريا سلا زي كونت أو أوروميا درون تكوست أو تجراي درون تكوست أو بنشانغول درون تكوست أو إرترا درون تكوست دلوا عين سجون تكوست دي خلي إحنا جينيو لعلة تجراي جيني يتنقلوا لعلة تجارس تجراي يتنقلوا مالتي أنا خال لعلي تجارل تجراي كونن يتنقلوا أول جيني ولا كله وهنا تخينهم جن عولة لقاهم جن اللي مالت أنا الفلتو مفتي محورة وميدياسي دقي مرار حايم تمونات مسؤوم نور مرار حايم هاي كل كاسي قومي كل يوم ولا نايسمرت الله كل على أبيل كل قومي إذا قداي اسكي أبزون تحيل دبيت بزعبة أول زبلوا زلوا وسمعوا طبط مرتعو كعروه لكم ينزل ملس زغون نمن تايم صلاتكم زول زلوا زولون كنرينا ني أول ملس انتاي نيرو أهيوب سمعوه أقدرها بينما محاورة ميديا زريهم اللهم أنا سقوا يرداني يوت انتاي خير كم زلوا نجار كنا تزبي حدا بيت تناقروا خيخونو هايوم تمزب حالو زلوا تعزوهم تلو سلا تجراي زرب سلا كلها سكام يلا سلا تجراي تزربكنا اللهم زي هايرة تكون تاي مالتي وانتاي مسلك هايله أبيع قرب زيات رواز اللهم انتايا تزرب زلا بزعبة أول حنت فيديو وزياني را بزعباتي ناي ويانا زبلك آلتا تكيمو ويانا زقبروا أنا كم ناتي مرداتا حقون كخون خلي يقول دحان جزيو سلا زي كون ويون نوح من سلا تزربه أبزوان زي أبتي زلو كنتات نغميت كنت أمت كالناقن كله زنبرة دمسي سكاي كونن متعسساب كليو سم كنت حساسب ندلينا يبليهم نحنا كنت حساسب ندلينا جن مجمرة كنت حساسب هلونا أنا مسرقا قصناي هلونا أنا مالد ما بزي سقف كوينات كدم سكوم يمتسأل له نابله نجاريك ناوق عزب الجزء له حيل له سلزي أبزوان زي زلوك كالحطوطات ناتكا كسيلكا بخمي من قدرت فتحهم كنت زررت خليقة حججن ناي هلاوي فتناوني ما تسأل زلو كم يجرك حبيرك هلاون نتكا ترجع قصي زلو ولا بوغن تجارون سلزي نتيجة قات ما كنتات لعلو كل دما تا أول زبلحان تزرب على لابزيا سمعوا أصلا اعتبر لكم كنت صور هلا ود بيتون تبقى في صحفتي في فونيرو عندي بيان لقطة عمل سنة ساعة جن زيادة نصير تطفون انت عم سلكا حدا زخونه والكسب
بتنكفو أيكون نايصندو قداي ولا أنا يقول لك هذا الله ولا أنا عبدس دبلني عبد جلات السئيلة بالله يدقبرون ويدبلون أيكونن أنت بالكودما نصندون نتناي هزبتات كيدن زتنكف أيكونن أنا كوري أنا تحبيزه د سوقمو أنا كوري عنكفو أيكونن ولا أنا أول سعيد يدلك الله أبس مرات لذا الله يدل لك هذا الله لازم تاينس لك هايله صندو ناي هزبي وانو هزبي حراي كنزارب كلنا جيجاتات ناتي أنا خجاجة خالي ناي عف ولم تاخذ خالي حدمتي خجاجة خالي الأنا ديلهم زمان محبرة ومرة خبض الله سبات صندوق التأساسرهم ستانجل صبغ أيقونن ضلوا لنا ياهم نقوله بزعبة هزب تقرأي الإلو أمانيل حدا خابزهم عبالات ناتنا تزاريبو نستبح لون أغريتها حتيتو اللي بوقعي أنا ون بعلي غريتها زي حطون تلي وي أول أبكمزه غريتها حتى لكاتو توايلو غريتها أي فحنان يو مغنياتو ناي هزبي سراح ناي هزبي قعزو ناي هزبي طباقة خيين السنة خلمانتي نحنا ولا خيتا قاقنا غريتها خنبل دلواتينا الذي بوغان إيرترا بزخونة يخون يملكوتو يلكم زي حسابكم مو استقبر قيقا انتو غريتها بوغان تقرايون اندهر نير كم تريبو زلهم مالت جي نقرات مصبباق جزي مثلا يريا بزي بفلا يبت نا إيرتراويان ميدياتات نايتم هاجراويان ميدياتات كبلا يخليه معناته نقول سبسله دي فلتم بزح جزي نزنا يقرتا زقبر زلو وي مستقراي زقبر زلو انتاينا بتقراي حقب زبلوم زلو قلقله زبل زربالو اتنقراي تردا كانسلو زلو ترايو أنا كميلة يزحلفو سلمتايكم مخين كايبلني مغنياتو نعمتها زخده بتفنانا منغوز هزبن فلايت أمونغوتن بوليتيكاين حالتات منغسير تراكمونا هو حق الليت زنبري نبوح سراور سدادة سلزخونه سلمتاي تسب رعم زي بلا حجي قلت فيلو كتب لاي تخنا جن من البات نزنا قرات جزء كازل أول مسهيلة تراخيبهم يتفانون نيروميوم أب ميديا يتخصون نيروميوم ولا اسمه جميرو خلو لفعاتي سخمزي بلالو انديو تحدث كم تجارو خمزي بلو انديو بوغن يرترا نو اليوم نقرات حد قتاز قبر زلو حدا نقرات راي كنقرات كاز كنقرات كان يتصرال كان زلو there is a serious threat لشعبيا وين يرترا يفلطيت بلندر بينكا كبيت فتنا خمزلو كردا كالو أبي أحمد زكبر زلو عندنا كم تنسخة ميديا يا تالو قلقلت بلايكون حدا قنيا كونون سلازغل لعلو كل دما نزمات حدا قاون أقل الكاميرا أنا بس أنا لي دخيم اللي يسو أبي أحمد كنا عاقزغل حيلي كونن بفت من قسير ترى دما كل جزء من زكبر زلو كاينان طريقة يو بفتم كنا عاقزي يقول حيلي معرخ ديدخ متى تلو عنوات كفتر زغل سلازغونه نفسه كفس قمت تكوينات أغلى أكتر فلو زغل من قد مقبار لبوناي سلازي من قسير ترى أول دمال على خلو مس هايلوز قبر وزلو أجمعت كقراريف كان بتعبي أجندة جس كانت مات مس كالوت قبر زلو كلنا جرينا حدا نجر كبر هلنا له إتي أمونجو تقرأين إير ترانس قبر زلو سمدو كينو تزلو تكتيكاو ويجزياو أجمعنا نريز لنا أنقذ زلو ويو بزون كال حدا أمن وايت أمن وجن كن سمعت بغيو رما قبل علي حزب تقرأي تعليم زلو شرحي قصل مهلاو درجة قصيو سلازينا تتحستو كان أربعين لو مقنع أبي أحمد لما خار هجرة ودحنت نزبهال عباد الله جمدا جرما برو شمالس أبديسا في المارشال برهانو جولا كما دمقسان ملاتو تشومن دركبوم حمرة تقول لنا أورومو سويعو دحري مدرابو شرحتات أبي أحمد نقول له رومان قبل على تقرأ يقصل كم ذلو زرد مسترا وحبريتا الله بتأخيبا أبتقرأ ذلو قلولاو زي حقوصهم عبيت عدنا أي أورومو زم أبا قداتات كلا زبهلو بزقربو محسنتها استبقى سيقوان تخونه وصيتنا يتأخيبا قن بأنصارو شرحتات أبي أحمد نقول له رومان قبل على تقرأ يقصل مهلاو وديت جنا يقصل كم ذلو زرقي يخون ترخيبهم كرم حجي أبا قداتات أورومو نابتي قدامي منستر ناب أبي أحمد مالتي نقربو نمنتا إخان تقارو مريتهم زيت ملسلهم
እዞም ህዝብ እኮ ኣብ ዓለም ዘይክፈል ዋጋ መስዋዕቲ ከፊሎም ኣብ ታሪክ ኦሮሞ ርኢና ዘይንፈልጥ ስርዓተ መንግስቲ ክንጭብጥ ባዕልና ንባዕልና ክንመሓደር ሃፍትና ክንጥቀም መንእሰያትና ካብ ሃፍትና ክረብሑ ቅንዕ ኢልና ክንከይድን ብመንነትና ክንኮርዕን ገይሮምና እዮም ሕጂ እቲ መንግስትስ የረክቡና እምበር ካብኡ ሓሊፎም እንታይ ዘይገበሩ ይተደልዩ ልኡላዊ መሬቶም ተመንጢሎም ፍቀዶ ዝተቀደደ ቴንዳታት ኣደዳ ሕማምን መከራን ትገብርዎም ኣለኹም እቲ ትኸድዎ ዘለኹም ኣካይዳ ዋቃ ብናቶም ቋንቋ ማለት እዩ ፋይሳ ኣዱኛ ዘኽፍል እዩ ከምቲ ዕዳ ክገድፈልና እዩ ማለት ሓጢኣት ክኾነና እዩ ዓይነት ስለዚ ኣካይዳኹም ዕርዩ ዝብሉ ካልኦት ሓሳባትን ኣቕሪቦም ዘትዮም ነይሮም እዮም ኣቐዲሞም ማለት እዩ ሕጂ ኣብዚ ቀረባ እዋን እውን ተመሳሰልቲ ሕቶታት ሒዞም ናብ ኣብይ ኣሕመድ ናብ ቀዳማይ ሚኒስተር ቀሪቦም ሓቲቶሞ እጅ ንሱ ከዓ በሉ ምስ ነባራት ኣመራርሓ ናይዚ ናትና ማለት ናታቶም ማለት ናይ ኦሮሞ ተዛቲና መልሲ ክንነግረኩም ኢና ኢሉ መቸም ኣማኒኤል ዝብላ ዘሎ እያ ዘዘረባ ንሓቅነታ ዳብል ቼክ ክትገብርዋ ትኽእሉ ኢኹም ካብ ዝተፈላለየ ምንጭታት ዝወፅእ ዝተፈላለየ ሓበሬታ ስለ ዘሎ እቲ ኩነታት ምናልባት እቲ ናብ ትግራይ ዝግበር ዘሎ ክልተ ሰለስተ ዓይነት ታክቲክስ ንሪኦ ዘለና ንትግራይ ስቲል ወይ ብፖለቲካ ሕንፍሽሽ ኣቢሉ ክቋፀር እንተዘየለ ድማ ብወታደራዊ ዓቕሚ ክቋፀሮ እዩ ዝደሊ ዘሎ ኣብይ ኣሕመድ እቲ ኣጀንዳ ኣብኡ ኣይደቀሰን ኣሎ እቲ መስርሕ ድማ ይቕፅል ኣብዚኣ ሓንቲ ቪድዮ ደንቀነ ዝሰማዕኳ እስከ ስምዕዋ ነቲ ኩነታት እውን ከተብርሃልና ትኽእል እያ ናት ግዜ ኣብ ቻይና ክንምሃር ከለና ኩሉ ግዜ ዘይርስዖ ነገር ኣሎ ወታደራዊ ስትራቴጂ ከምዚ ይበሃል እሞ ኩሉ ግዜ ንፀላኢኻ ክትስዕሮም ምእንትስ ሰለስተ ንሓደ ክትገጥሞ ኣለካ ዝብል ተሕጊ ናታቶም መምሃር ማለት እዩ ምናልባት ምስ ናይ ጃፓን ተሞክሮኦም ምስ ናይ ህዝቦም ኣነፃፂሮም ኹን ኣነ ክመሃር ከለኹ ግን እንታይ መፀኒ ነይሩ ሓደ ንሰለስተ ክኸውን ኣለዎ ተሕጊ እምበር ሰለስተ ንሓደ ክኸውን ስለዚ ኣብ ክንዲ ሰለስተ ንሓደ ትገጥም ሓደ ንሰለስተ ክትገጥም ድሕር ኮንካ ብሰለስተ ወይ ኣርባዕተ ክትራባሕ ኣለካ ማለት ህዝቢ ኤርትራ ከምኡ ገይሩ ተራቢዑ ብሓደ እዋን ከመይ ንእሽቶ ብሓፈሻ እቲ እዛ ቪድዮ ኣነ እታ ቪድዮ ሰሚዐ ነይረ ግን እዚኣ ሰግመንቲ ሰማዕክዋ ነይረ ምስቲ ኩነታት ናትና ብቁፅሪ ጥራይ ዝፍክሩ ጎረባብቲ ስለ ዘለውና ንዑ ናብ ግምት መታዊ ኢለ ሕጂ ናብቲ ዘሎ ዜናታት ክሰግር ሓንቲ ሌትስ ጎ ሂር ምናልባት ኣብ ሶሻል ሚድያ እውን ርኢኹም ትህልዎ ኢኹም መንእሰያትና ኣብ ዝኸድዎ ዓወት ድራሮም ዝኾኑ መንእሰያት ስለ ዘለውና ከም ትሪእዎ ዘለኹም ኣብቲ ናይ ጁኒየር ተወዳዳሪ ሓድሽ ውልዶ መንእሰይ ናታን ተስፋ ዓለም ድማ ናይ ኣፍሪካን ቻምፒዮን ዶሚኔቲንግ ቱዴይስ ናይ 107.6 ኪሎ ሜትር ዝነበረ ናይ ሜን ጁኒየር ሮድ ሬይስ ተዓዊትሉን ወርቂ መዳልያ ሒዙሎ ስለዚ መቸም ኤርትራውያን ኣብ ብሽክሌታ ዓወት ድራሮም ስለ ዝኾኑ ናይ ብሓቂ ዘሕጉስ እዩ ልዕሊ ኩሉ ድማ ኩሉ ግዜ ሓደሽቲ ክኸዱ እንድሕር ክኢሎም ከምዚ ብዓለም ደረጃ ንክረኣዩ ተመክሮ ንክገብሩ እውን ይሕግዞም እዩ እዚ ድማ ናይ ብሓቂ ዘሕጉስ እዩ ካሊእ ኣብ ናይ ደቂ ኣንስትዮ ውድድር እውን መበል ካልይቲ ኮይና ዝኣተወት ኤርትራዊት ነይራ ኣብ ከምኡ ናብ ናይ ክሮኖሜትር ከምኡ መበል ካልኣይ ኮይና ዝኣተወት ኤርትራዊት ነይራ ስለዚ ደሓን ዝኾነ ፅቡቅ ዝኾነ ውፅኢት ይካየድ ኣሎ ናይ ኣፍሪካ ቻምፒዮንሽፕ እዩ እዚ ድማ ንዓታቶም እውን ብዓለም ደረጃ ንክረኣዩ ዕድል ሂቦም ኣሎ እንኳ ሓጎሰኩም ክንብሎም ንደሊ ምስ ሞቲቬሽናል ቢንያም ዝበላ እስከ ከም ተሓሓዛ ዳንኤል ፖዲየም ድሂቡ ነይሩ ኣነ ከዓ ተዓዊትና ከዓ ቀጠልያ ማልያ ውፅኢ ኣነ ብልክዕ ዕብላ ኣለኹ ብዚኣ ዝሰምዕ ተሎ ማለት ንእሽተይ ቆልዓ ሓሲቡ ኣነ ከዓ ፅባሕ ንጎ ብጫ ማልያ ክወስድ ኢሉ ከይዕረፈ እንፀራሉ ፖጋቻጎም ካብ ስሎቬንያ ይመፅእ ካብተን ዓበይቲ ሃገራት ኤሮጳ ይኮኑ መፅእ ካብተን ዝናኣሻ ካብተን ዝደኸየ ሃገራት መፅእ ዊች ሚንስ ካብ ኣፍሪቃ ከዓ ኣሕና ካብ ኤርትራ ካብ ንእሽተይ ሃገር ወፂናስ ዳንኤል ነይሩ ኣነ ነይረናቱ ብዙሓት ማለት እዮም ተወዳደርቲ ምዃን ሓሊፉስ ሕጂ ዋላ ሰብታ ኮይኑ ክሮጥ ኢልካስ ካልእ ወፂኻ ዊች ሚንስ ናትና ማይንድ ሰብ ዋላስ ይምዕብል ኣሎ ናባኹም ከመሓላልፎ ደለካ ኩሉ ነገር ይኸውን እዩ ግን ካብ ሕጂ ኣይጅምር ፊኣካሪ ምግባር ከም ዝበልኮት ናትካ መደባት ምናልባት ክሰልጠንቲ ኣለዉና ንፋዓት ክሰልጠንቲ መሳትና ነበሩ ክብሪ ግቦም ውናዑ ተገዲሶም ነፃወታ እዩ ትሬን ግቦ መደባት ግቦ ሕጂ እቲ መደብካ ካ ዋላ ሰልጣና 2 ሰዓት ስራሕ ኢልካ ፅቡቅ ተሰሚዕልካ ስለምንታይ ስኻሪ ትውስኽ ስለምንታይ ነብስኻ ኮስኻ ኢኻ ፊል ትገብር ኣለኻ
أسلطان بلو بتروح لك تاي تسمعك تاي تخون علىها ولا حد يفلتني سلازي ساقول له جزء حارس التقوينه يعود تلك أتقارد التزام كسني ينعس كرتنا ويني تنهون شامبيون فرنسا حارس الكعوة أنت سلوا الخوني سبز خوانا بقول نقول لعيلو ويكا العيلو نزا بروجرام نزجبرو مزلنا مسجانا مودة يبلون أمين نتوم ناشت من سيات زكسع كندي ترجم كله كم زخلن كنا من تايت الواقع قد فلون كم زخلن بغلي لكرداء كاز غلي سلزي زع عينت بلاتفورم تاع بيرترا نخمزة عينت مجابا يا جيركا نتوم سبورتنجات نحت حدهم نكتس على لون نحت حدهم مخر نخلق عجسو عند حر جيركا عوتات بتاعت عافيك نركب نخلينا ناي بحكي دس بال كنتاتنا من البعض بفغز بالك نود زيادة رايس معلي هندا تسألي كذي تخونكم بومبرسي ايش كذا تسألنا قصة صح الكلام ده زين بيت ما بيقولوا له أنت خسر جميل الطاقة أحسن الله أنا سمعت حكي امسك عكس حكي لي كل كتسي وا شو تخفي لي هذا اللي هو طيب أنا حكي له أنا حكي أنا هسا قلت عكس حكي واي حمادي وعلت كل زحمة وعلت كل زحمة حمادي وعلت ليتي حمادي وعلت ليتي لازم أقول فأنا أقول لك نزارين إيش تنقرأ تحقصه حمادي قلوا وعلت كل زحمة رجعهم سنة تقمتي قديس عشان حضرك بدحريك إذا فيلمي أرسل فلت كوانجن كم زيك وز تقرر تصب بزحي ما تأنلو حماد كل جزء بحماق يعتدك أصنيرة not always ترى أنا حماد دما كنا من تاي كتتصبق تدليا كتتصبق كم تخل تدليا ديكونس كتتصبق بقعات كم زلون نتوم من سياد دما من قدام متحاس ترى أنا ولديك ساعة كندي ترى خمزلو حسيبهم نزا فيلم زجبر ونبحكي نزي هلو كنتات أجمعتنا نايز أجمعت أبدأ جزر زلون ترى نايتهم ولد زي مهلاو كنا من تاي سلوا كم زلوا يزر داكا نبحكي نتمنى سي أبزوا نزي كتسألوا تخل فيديو غينا رقيبيا كم زخمايز فتحهم ما نطلعهم دما نتوم كم زجبروا التباب علي نالو ما أرسل أبزخو ده لايك جبروا شير جبروا نعطاتهم دما تزلوا التباب عوام مزيح قد فكم thank you